ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ድሕሪ ረመዳን እውን ጀሚርና ኣለና። ሩቅያ ሸርዕያ፣ ከመይ ቀኒኹም? ዓደላሁ ዓለይና ወዓለይኩም ብልኸይር ወልየም ወልበረካ እንዳበልና፣ ዝሓለፈ ግዜ ኣላህ ስብሓን ወተዓላ ነቲ ወርሒ ሙሉእ ጾምናዮ ረመዳን ተቐቢልና ክኸውን ብተስፋ ናብ ኣላህ ስብሓን ወተዓላ ንልምኖ። ወኩሉ ዓሙን ወኣንቱም ብኸይር ንብለኩም። ዒድ ከመይ ሓሊፉ ኣብ ዘለኹሞ ቦታ ማለት እዩ። ብፍላይ ድማ ኣብ ሃገርና ዘለኹም ከመይ ሓሊፍኩሞ? ማሻኣላህ ርኢና ኢና፣ ጽቡቕ ሓሊፉ ናይ ሎሚ ዓመት። ክቡራት ተኸታተልቲ እምበኣር፣ እዚ ፕሮግራም እዚ ጀሚሩ ኣሎ ማለት እዩ። እዚ መደብ እዚ ናይ ሩቅያ ሸሪዓ ኩሉ ግዜ ማለት እዩ ኣብ ሰሙን ሰሙን ሰሉስ ሰሉስ ኣለና ማለት እዩ። ከምዚ ሕጂ ሰዓት 2 ብናይ ኤርትራ ኣቆጻጽራ ክሳብ 3 ከባቢ ማለት እዩ። ከመይ ኣለኹም እንዳበልና፣ ከምኡ እውን ንኡስታዝና ሸኽ ኣቡ ሓኒፋ ሰላም ንብሎ፣ ምሳና ኣሎ ሕጂ እውን። ሰላሙ ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ኣሕዋትናን ኣሓትናን ኣብ ዝተፈላለየ ጨናፍር ናይ ዓለም ዝርከቡ፣ ልባዊ ሰላምታይ እንዳቕረብኩ፣ ከም ብሓድሽ እውን እዚ ፕሮግራም እዚ ኣብቲ ናይ ሰሙናዊ መደባቱ ንኽምለስ ብጣዕሚ ሕጉስ እየ። ፈኩሉ ዓምን ወኣንቱም ብኼር፣ ተቀበለ ላሁ ምና ወሚንኩም ሳሊሕ ኣልኣዕማል እናበልኩ ክጅምር እፈቱ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ከመይ ነይሩ ኣባኻትኩም ዒድ? ቁሩብ ብዛዕባ ዒድ፣ ብፍላይ ድማ ኣባኻትኩም። ኣልሓምዱሊላህ፣ ዒድ ኩሉ ግዜ ጥዑም እዩ። ናይዛ ዓመት እዚኣ ግን ፍልይ ዝበለ ከምኡ እዩ። ስብሓንላህ፣ ዓመት ካብ ዓመት እንዳኸደ እንከሎ፣ እቲ ግዜ እንዳሓፀረ ከይተሰማዓና ብፍፁም፣ እቲ ናይ ረመዳን መዓስ እዩ ጀሚሩ፣ መዓስ እዩ ወዲኡ ከይተሰማዓና፣ ስብሓንላህ፣ ትማሊ፣ ከምዛ ትማሊ እንዳተቐራረብና እንከለና፣ ፅባሕ ረመዳን እያ ኣይኮነትን ገለ እንዳተበልና እንከለና፣ ስብሓንላህ፣ ዒድ ኣቲና እውን። ኣልሓምዱሊላህ፣ ብጣዕሚ ፅቡቕ ነይሩ። ኣብዚ ዓዲ ኣብ ኦሮባ ኩሉ ግዜ እቲ ዒድ ኣብ መንጎ ስድራ ቤትካ ደኣ ኣሎ እምበረይ፣ ኣብቲ ሕብረተሰብ ከም ኣብ ዓድና ዒድ ክበሃል እንከሎ፣ እቲ ከባቢኻ ብምሉኡ ክዕይድ እንከሎ ገለ ይረኣየካ፣ ይስምዓካ። ያኒ እቲ ለውጢን እቲ ተغይር፣ እቲ ደስታ፣ እቲ ታሕጓስ፣ እቲ ባህታ ኣብ ኩሉ ኢኻ ትሪኦ። ኣብ ኦሮባ ዘለና ግን ስብሓንላህ፣ ኣብ ገዛውትናን ኣብ መንጎ እቶም ስድራ ቤትናን ኣሕዋትናን ተዘይኮይኑ፣ ብዙሕ ፍልልይ ኣይትርእየሉን ኢኻ። ግን ኣልሓምዱሊላህ ናይዚ ዓመት እዚ ብጣዕሚ ጽቡቕ ነይሩ። እወ፣ ብፍላይ ድማ ኣብ ሃገርና ብጣዕሚ ናይ ሎሚ ዓመት ጽቡቕ ነይሩ። ከምኡ እውን ናይ ሱዳናውያን ምእታው፣ ነቲ ዒድ እውን ማለት ምሳና ዓይዶም፣ ፍሉይ ግርማ ሂቦሞ ነይሮም ማለት እዩ። ማሻኣላህ። ኣልሓምዱሊላህ። ኣላህ ይሰልመክ። ኣላህ ይሰልመክ። ግን ከምኡ ድማ እቲ ምምሕልላፉ በቲ ናይ ማስ ሜድያ ገለ ምምሕልላፉ እዚ ዓመት እዚ፣ ቁሩብ ትለይ ካብቲ ዘይንሪኦ ዝነበርና ኣብ ዝሓለፈ ዓመታት፣ ኣብዛ ዓመት እዚኣ እቲ ናይ ሰላት ልዒድ፣ እቲ ያኒ ከምኡ ድማ እቲ ኣብ ቴሌቪዝዮን ገለ ተረኣየ ነገራት ብጣዕሚ እዩ፣ ያኒ ስብሓንላህ ዘሐጉስን ዘደስትን ዝነበረ። እወ፣ እወ፣ ብጣዕሚ፣ ብጣዕሚ ኣቡ ሓኒፋ። ብፍላይ ድማ ኣብ ሃገርና እውን ንኩሎም ሕብረተሰብ ኤርትራውያን ብጣዕሚ እንኳዕ ሓጎሰኩም ንብሎም ማለት እዩ። እቲ በዓል፣ እቲ ቀንዲ በዓል ዝበሃል ኣብ ሃገርካ ከተሕልፎ ከለኻ እንድዩ ምስቲ ዘሎ ስምዒታት፣ ምስቲ ተዘክሮታት ዘለካ። ስለዚ ንሳቶም ኣብኡ ዘሕለፎ ብጣዕሚ ደስ ዝብል እዩ ነይሩ ማለት እዩ። ንኩሉ ህዝቢ ኤርትራ ከዓ ሰላም ንብሎ። ኣቡ ሓኒፋ፣ ምናልባት ከም ዝበልካዮ፣ እዛ ናይ ወርሒ ረመዳን እዚኣስ ብጣዕሚ ቀልጢፋ ከይዳ፣ ብዙሕ ሰብ ኣይተፈለጦን። ከይተፈለጠና እምበር ከይዱ ይብል። ሃል እዚ ምን ዓለመ ሰዓ ክንብሎ ዶ ንኽእል? ከምዚ ኣብ መጨረሻ ዘመንሲ እቲ ግዜ ይቀራረብ፣ እ? ሓቂ። ስብሓንላህ፣ ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ካብቲ እቲ ምልክት እቲ መፍለጢ ናይ መጨረስታ እዋንሲ ተቃርቡ ዘማን፣ እቲ ግዜ ስብሓንላህ በቃ ክቀራረብ፣ እታ ሰዓት ከም ደቂቃ፣ እታ መዓልቲ ከም ሰዓት፣ እታ ሰሙን ብምሉኣ ከም ሓንቲ መዓልቲ፣ ወርሒ ከም ሓንቲ ሰሙን፣ ዓመት ከም ሓደ ወርሒ፣ ከምኡ በቃ ያኒ ስብሓንላህ ያኒ ንሪኦ ኣለና ማለት እዩ። ግደፎ ናይቶም ቅድሜና ቅድሜና ዝነበሩ ግደፎ፣ ያኒ ስብሓንላህ ማዕደ እቲ እዋን ብርኩት ነይሩ፣ በረካ ዘለዎ ነዊሕ። ንሕና እውን ለካስ ያኒ ስብሓንላህ ኣብቲ ናይ መጀመርታ ዕድሜና ዝነበረ ዝከረና መዓልቲ ነዋሕ ነይራ፣ ሰሙን ካብ ሰሙን ናብ ሰሙን ብጣዕሚ ነዊሕ። እታ ጅምዓት ሲ ስብሓንላህ ክሳብ እታ ትመጽእ ዘላ ጅምዓ ክትጽበያ እንከለኻ ንስኻ ፍዕለን ሰሙን ሲ ማዕረ ክንዲ ምንታይ ነዊሕ ከም ምዃኑ ስምዓና ነይሩ። መዓኑ እዚ ኩሉ ያኒ እዋን እዚ ሲ ክንድቲ ምስቶም ቅድሜና ዝነበሩ ዝነወሐ ዝነበረ እቲ እዋናት ክትረኣይ ትኽእልን ኢኻ። ግን ኣብዛ ንሕና ዘለናያ ስብሓንላህ ሓንቲ መዓልትስ ከምዛ ሰዓት፣ ሰሙን ከምዛ ሓንቲ መዓልቲ። ስብሓንላህ ተቃርቡ ዘማን ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ እቲ ዘረባ እቲ እንታይ ዝበሃል ሲ እቲ ዘመን ሲ በቃ ቀረባ ኸውን ኣይስምዓካን። እወ። እዚ ድማ እቲ በረካ ናቱ ኣሎ። ንዓና ድዩ ዘይስምዓና ዘሎ ሸኽ ኣቡ ሓኒፋ? ማለት እቲ ህዝቢ እዩ ዘይስምዖ ዘሎ እምበር እታ ሰዓት ንሳ መስለ ንሳ ድያ እታ ሰዓት ሓንቲ ሰዓት 24 ሰዓት ንሳተን እየን። ከም መቁፀሪ ከምኡ ክትቆፅሮ ትኽእል ኢኻ። ግን ናይ ብሓቂ እቲ እንታይ ዝበሃል ሲ እቲ ግዜ ጠይብ ፍዕለን እንድሕር ከምዚ በረካ ክንብል ከለና ኩሉ ግዜ ረቢ በረካ ሃብካ፣ በረካ ኣሎ ብዕድሚኡ፣ በረካ ኣሎ ኣብቲ ርዝቂ ናቱ፣ ኣብቲ እቶት ናቱ ክበሃል እንከሎ ኣደምሶን እቲ በረካ ኣይቁፀርን እዩ። ድህሱስ ዝኣመሰለ ነገር ኣይኮነን። እዚ ኣምር ገይቢ ሪኻ ኣለኻ። እስኻሲ ስብሓንላ ብሓንጎልካ ጠይብ ያኒ ክትገልፆ ወይ ክትርድኦ ወይ ድማ ንስኻስ ብድህሱስ ዝኣመሰለ ኣገባባት ጌርካ ንስኻ ነዚ ነገር እዚ ክትፈልጦን ወይ ድማ ክትሪኦን ዝከኣል ነገር ኣይኮነን። ለኣኑ ኣምር ገይቢ ካብቲ ገይብያት ካብቲ ክሙል ዝኾነ ጠይብ ዕቡእ ዝኾነ ነገር ስለ ዝኾነ ንሓደ ሰብ ትብሎ እስኻ ጠይብ ስብሓንላ እተን እቶት ናተይ እሳተን እየን፣ እሳተን እየን፣ ሓንቲ እንታይ ዝበሃል ኣይበላን ኣይተቐየራን። ወቲ ከባቢ ድማ ኣይከበረን ኣይበለን። ያኒ ሙምክን ሓንሳብ እኮ እቲ ኣቕሓ እንድሕር ደኣ ከቢሩ ገለ እተን እቶት ናትካ እተን ደሞዝ ናትካ ኣይክዓፃፅወልካን እየን ትዝለይካ ዘሎ ኣኑ ኩሉ ነገር ስለ ዝኸበረ። ግን ኣብ ሓደ እዋን ከምኡ ኢሉ እንከሎ ኣደምሶን ይስምዓካ ንዓኻ እዘን ገንዘብ እዚኣተን ሲ ኣነስ ኩሉ ዘድልየኒ ዘሎ ዓፃፅየስ ካብኣተን ትርፊ ረኺበስ ይዋህልል ነይረ። ሕጂ ግን የለን። እንታይ ስለ ዝኾነ ረብል ዓለሚን ስብሓን ወተዓላ ነታ በረካ ኣብዘን ገንዘብ እዚኣተን ዘለዋ እንድሕር ደኣ ልዕል ኣቢልወን ጠይብ እዘን ገንዘብ እዚኣተን ክኣኽላ ኣይክእላን እየን። ናይ ሓደ ሰብ ደሞዝ ናቱ ውሑድ ዝበለ ግን ረብል ዓለሚን ስብሓን ወተዓላ በረካ ስለ ዝሃቦ ኣብተን ናቱ ደሞዝ ዘለዋ ኣብተን እቶት ናቱ ስብሓንላህ ኩሉ ናቱ ዘለዎ ነገራት ዓፃፅየን ትርፊ እውን ይረክብ እዚ ሰብ እዚ። ከመይ ጌርካ ትልካዮ ንስኻ እንድሕር ደኣ ኣብ ሒሳብ ኣትዩ ከባላሽዎ እዩ። ጠይብ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ላ ትሕሱ ፈዩሕሳ ዓለይኩም ኣይትብል ኢኻ ንስኻ ምስ ረብል ዓለሚን ስብሓን ወተዓላ ንዓባ እዚኣሲ ቢሮን ወረቐትን ሒዘ ክሓስበን ኣይትበል ኢኻ። ጠይብ ንስኻ በረካ ናይ ረብል ዓለሚን ስብሓን ወተዓላ ዝኣትዎ ነገር ስቕ ኢልካ ሸለል ኢልካ ሕልፎ ካይተሰምዓካ እቲ ዘድልየካን እቲ ዘየድልየካን እንሻ ተዓላ ክዓፃፅወልካ እዩ። ግን ምስ ረብል ዓለሚን ኣብ ሕሳብ ኣይትኣትውን። ከምኡ ድማ ብዚ ንሕና ዘለናዮ እዋን ከምዛ ዝበልካዮ ኣደምሶን እተን 24 ሰዓት ንሳተን እየን፣ እታ መዓልቲ ንሳ፣ እተን ሰሙን ሸውዓተ መዓልቲ ንሳተን እየን። ግን ንምንታይ ደኣ ኣሉ ረብል ዓለሚን ስብሓን ወተዓላ እቲ በረካ ናይቲ እዋን ስለ ዘልዓሎ ጠይብ ንሳተን እየን እተን 24 ሰዓት ንሳተን እየን እተን ሸውዓተ መዓልቲ። ግን ደኣ ኸኒ በረካ ናተተን ስለ ተለዓለ ወይ ድማ በረካ ስለ ዘይብለን ጠይብ ቁልጡፍ ኮይኑ ማለት እዩ። ንሕና ሕጂ ክንዲ እቶም ቅድሜና ዝነበሩ ዘሳልጥዎ ነገራት ኣብዘን 24 ሰዓት እዚኣተን ክነሳልጣ ኣይንኽእልን ኢና። እሳተን እተን 24 ሰዓት ግን ጉያ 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 ጉያ። ጠይብ ንምንታይ እዩ በረካ ናተን ስለ ተለዓለ በስ። ስብሓንላህ። ማሻኣላህ። ረቢ እንሻኣላህ ኣብ ግዜና በረካ ግበረልና ኢና ንብል። እንሻኣላህ። ባረከላህ ፊክ ሸኽ ኣቡ ሓኒፋ። እምበኣር ናብታ ቀንዲ ናይ ሎምዓቲ ኣቡ ሓኒፋ ምናልባት ዝመፅእ ዘሎ ግዜ ነቶም ሰማዕትና ብፍላይ ድማ እዚ መደብ እዚ ናይ ነዊሕ ዝኾነ መደብ እዩ። ዳርጋ፣ እንሻኣላህ ረቢ ካብቶም ዕምሪ ዘለዎ ይግበረና። ክሳብ ሮመዳን ንሰርሕ ማለት እዩ። ኣብ ሮመዳን ጥራሕ እያ ደየላ። ዝኾነ ዓይነት ሕቶታት ብፍላይ ድማ ኣብዚ ናይ ሩቅያ ሸርዕያ ብዝምልከት ሕቶታት ከተቕርቡ ትኽእሉ ኢኹም። ጸገማትኩም ክትገልጹ ትኽእሉ ኢኹም። ብግልጺ ይኹን ኣብዚ ወይ ከዓ ብፕራይቨት ማለት እዩ ክትሰዱ ትኽእሉ ኢኹም። እንሻኣላህ ኩሉ ምኽሪ ክወሃበኩም ይኽእል እዩ። ኣቡ ሓኒፋ ኣሎ። እንሻኣላህ ዝኾነ ፕራይቨት ምኽሪ እንድሕር ደሊኹም እውን ትደልዩ ክትድውሉልና ትኽእሉ ኢኹም፣ ብሪኮርድ ይኹን ወይ ከዓ ብጽሑፍ። ካልእ ብተወሳኺ ምናልባት ኣብዚ ግዜ እዚ ንሪኦ እዚ ናይ ዓለመተ ሰዓ ዓለምና ናበይ ትኸይድ ኣላ፣ ክሳብ ሕጂ እንታይ ይኸውን ኣሎ፣ ብድሕሪ ሕጂ እውን እንታይ ክኸውን እዩ፣ እዚ ሕጂ ዝኸውን ዘሎ ጉዳይ እውን ሓዋዊስና ንዛረበሉ ዝኾነ መደብ ስለ ዝኾነ፣ ሶሉስ ሶሉስ ሰዓት 2 ክሳብ ሰዓት 3 ኣለና ማለት እዩ እንሻኣላህ። ናይ ሎማዓልቲ ሸኽ ኣቡ ሓኒፋ ብዙሕ ግዜ፣ ብፍላይ ቅድሚ ረመዳን ከማን ተዛሪብናላ ነርና። ገለገለ ሰባት ኣብዚ ናይ ስሕር ይኹን ኣብ ጸገማት ዘለዎም ረመዳን ክኣቱ ከሎ እንታይ ክገብሩ ኣለዎም ነዚ ጉዳይ ኢልና እውን ተዘራሪብና ነርና። ሕጂ እውን እንተኾነ ረመዳን ሓሊፉ፣ ኣብዚ ረመዳን ምስ ሓለፈ ብዙሓት ሰባት ሕጂ ትሪኦም ብፍላይ ምስ ስሕር ይኹን ምስ ሓሰድ ምስ ገለ ሓላት ዝነበሮም፣ ኣብኣቶም ሓደ ሓደ ጸገማት ዝነበረ ሕጂ ክትስእ ትሪኦ እቲ ጉዳይ ማለት እዩ። ክሓሙ ይጅምሩ። ስለዚ እንታይ መጀመርያ እቲ ጉዳይ ከመይ እዩ? ንምንታይ ኣብ ረመዳን ጽቡቕ ነይሮም፣ ሕጂ ግን ንምንታይ እቲ ነገር ትስእ ኣለዎ? ምናልባት ነዚ ኣዕሪና ንዓቶም ሓበሬታ ንምሃብ። ባረከላሁ ፊክ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላህ። ጠብዓን ረመዳን ክቡር ዝኣመሰለ ወርሒ እዩ። ክቡር ዝኣመሰለ ዘመንን እዋንን እዩ። ረብል ዓለሚን ስብሓነ ወተዓላ ኣብዚ ወርሒ እዚ ፍልይ ኣቢሉ ኸይራት ዝሃበና ንሕና ከም ደቂ ሰባት ኣብ ካልእ እዋን ኣይተራእየን ኣይረኣይን እዩ። ብጠቕላላ እዚ ብዛዕባ ናይ ደቂ ሰባት ብምልኦም ክትዛረብ እንከለኻ እቲ ዝኸበረ እዋን ኣብ ረብል ዓለሚን ስብሓነ ወተዓላ እዚ ፍጡራት እዚ ካብ ዝፈጥር ሪኢኻ ኣለኻ፣ ዓለም እዚኣ ካብ ረብል ዓለሚን ስብሓነ ወተዓላ፣ ስብሓንላህ፣ ዝፈጥራ፣ ረብል ዓለሚን ስብሓነ ወተዓላ ዘምፅኣ ክሳብ መጨረስታ እዋን፣ እቲ ዝዓበየ ኩነት ተረኸበ ኣብዚ ዓለም እዚ ረብል ዓለሚን ስብሓነ ወተዓላ እቲ ቁርኣን ዝሃበና ዘውረደሉ እዋን። እዚ እቲ ዝኸበረን ዝዓዘዘን እቲ ዝዓበየ ጉዳይ ተረኸበ ኣብዚ ዓለም እዚ። ፈብኸምኡ ረብል ዓለሚን ስብሓነ ወተዓላ ነዚ ወርሒ እዚ፣ እዚ ዝኣመሰለ ግርማ ዝሃቦ፣ ኣብኡ ዝርከብ ኸይራት ኣብ ካልእ እዋን ኣይርከብን እዩ። ብኸምኡ ዝኣመሰለ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና ማለት እዩ። ኣብቲ ብዙሕ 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 ኸይራት ረብል ዓለሚን ስብሓነ ወተዓላ ዝህቦ ኣብዚ ወርሒ እዚ ሓደ ካብኣተን ኢሎምና ኣብ ወርሒ ናይ ረመዳን ክኸውን እንከሎ ትፈተሑ ኣብዋቡል ጅናን ወቱቕለቁ ኣብዋቡ ኒራን ወቱሰፈዱ መረደቱ ሸያጢን። ኣብዚ ወርሒ እዚ ረብል ዓለሚን ስብሓነ ወተዓላ ክኸውን ከሎ እታ ጀና ትሻላለም። ዳሕራይ ኣበይ ኣለኹም ንዓይ ክትረኽቡ ኢልኩም ትቃለሱ ዘለኹም ኣበይ ኣለኹም ኢላ ትብል ማለት እያ፣ ትእውጅ ትፅውዕ ማለት እያ እታ ጀና። ከምኡ ድማ ረብል ዓለሚን ስብሓነ ወተዓላ ንጀሃነም ኩሉ እቲ ናታ ዘሎ ደረታት ናታ ዘሎ መዓፁ ረብል ዓለሚን ስብሓነ ወተዓላ ይእዝዝ ማለት እዩ፣ ክዕፀው ኩሉ ዕፁ። ከምኡ ድማ እቶም ዓበይቲ እዚኣ ዘላታ ቀንዲ ክትርድኣና ዝግባእ ኣነ መብዛሕትኡ ሰባት እንታይ ይብለካ ማለት እዩ፣ ትሰፈዱ ፊ ሸያጢን፣ እቶም ኣጋንንቲ ኣብዚ ዝእሰሩሉ። ላ፣ እቶም ኣጋንንቲ ኣይእሰሩን እዮም። እቶም ሸያጢን፣ እቶም ንኣሽቱ፣ እቶም ኣጅናን ኣይእሰሩን እዮም። ኩላቶም ኣይኮኑን። ግን ደኣ ኸኒ መረደቱ ሸያጢን፣ እቶም ዓበይቲ። ሓንቲ እዚኣ እታ ቀዳመይቲ። ካልኣይቲ ድማ እዚኣ ኣላትና ማለት እያ። እንታይ እያ መስለካ ኣደምሶን? ናይቲ ተዳልዩ ዘሎ ሰብ። እዚ ሰብ እዚ ተዳልዩ ኣለዉ፣ ይህንጠይ ኣለዉ፣ ጽበይ ኣሎ። እዛ ረመዳን እዚኣ ናተይ ኢሉ ተዓጢቑ፣ ረመዳን ጥራይ ትምጻእ እምበር፣ እዛ ረመዳን እዚኣ ከምዚ ክገብር እየ፣ ከምዚ ኢሉ ብዙሕ ነገራት ዝምደቦ ኣብ እንታይ እዩ ዝበሃል ኣሎ፣ ኣብ ሓሳባቱ ኣሎ፣ ኣብቲ ንያ ናቱ ኣሎ። ነዚ ዝኣመሰለ ረብል ዓለሚን ስብሓነ ወተዓላ ክርኢ፣ ክትፍጽሞ ዲኻ ኣይትፍጽሞን ኢኻ፣ እዚ ኩሉ ትደልዮ ዘለኻ፣ እዚ ኩሉ ትምድቦ ዘለኻ፣ እዚ ኩሉ ትነውዮ ዘለኻ፣ ንስኻሲ ክትፍጽሞ ዲኻ ኣይትፍጽሞን ዲኻ፣ ጠይብ፣ ክትርኢ ምእንታን ተቓሊስካ ንስኻ ልክዕ እተን ዝፈትወን ረብል ዓለሚን ስብሓን ወተዓላ ንስኻ መሪፅካ ክገብረን እየ ትብል ዘለኻ ሲ ትገብረን ዲኻ ኣይትገብረንን ዲኻ፣ ዝኾነ ነገር ዕንቅፋት ንኸይርከብ ምእንታን ነቶም ንዓኻ ዝኣመልከቱ ንዓኻ ዝኣመሰሉ ዝርብሹኻ ዘለዉ ሸይጣውንቲ ገለመታት ንዓኣቶም ካባኻ ኣልዮም ረብል ዓለሚን ስብሓን ወተዓላ እምበሪ ካብ ኩሉ ወዲ ሰብ ኣይኮነን። ሪኻ ኣለኻ እቲ ተዳልዩ ዘሎ ሰብ ቀዳማይ ጠይብ ተዓጢቑ ዘሎ ንያ ገይሩ ዘሎ እዚ ሰብ እዚ እዛ ረመዳን እዚኣ መፅያ ዘላሲ እንሻኣላህ ኣነስ በቃ ክብለፀላ እየ እዚኣስ ካብኣ ተበጊሰስ እቲ ናተይ ዘሎ ዓላቃት ናተይ ዘሎ ርክብ ምስ ረብል ዓለሚን ስብሓን ወተዓላ በቃ ከብሎ እየ ከፅንዖ እየ ከብሎ እየ ማለት ከርጉዶ ንዑ ከደልድሎ ንያ ገይረ ኣለኹ እንድሕር ደኣ ኢልካ በቃ ረብል ዓለሚን ስብሓን ወተዓላ ዝኾነ ዕንቅፋት ካብኡ ንዮ ንስኻ እንድሕር ደኣ ተዓንቂፍካ ገለ ንስኻ ከም ምዃንካ እንታ እንከይ ነብስኻ ከም ምዃና እንታይ ንክትፈልጥ እንድሕር ደኣ መንጎ እንድሕር ደኣ ሰንከልከል ኢልካ ንስኻ እንድሕር ንቁልቁል ኣፍካ ተደፊእካ ንስኻ ደኣ ኣልካ እምበሪ ጠይብ ክተመኽኒ ትኽእል ኢኻ። ሸይጣውንቲ እንዲዮም ገለመታት እንዲዮም ከምቲ ካልእ እዋን ወፃኢ ናይ ረመዳን ነው። ሕጂ በቃ ረብል ዓለሚን ስብሓን ወተዓላ እቶም ቀንዲ ኣብዚኣ ዝእሰሩን ዝርሕቁ ካብ ህይወትና መን እዮም? እቶም ዓበይቲ መራደቱ ሸያጢን እዚኣቶም እቶም ማርድ ዝበሃል እቶም በቃ ሓያላት ብርቱዓት እቶም በቃ ርሒቖም ዘለዉ ካብ ረብል ዓለሚን ስብሓን ወተዓላ ብዝያዳ እቶም ሸይጣውንቲ እቲኣቶም እዚኣቶም ዝኣመሰሉ ረብል ዓለሚን ስብሓን ወተዓላ ጠይብ ይኣልዮም። ተዘይሎ እቶም ካልእ ንኣሽቱ ኣጋንንቲ ገለመታት እዚኣቶም ደኣ ኣለዉ ኣይቀየሩን እዮም ኣይእሰሩ ኣይብሉ ገለመታት። ነዚኣቶም ግን ንኩሉ ሰብ ኣይኮነን ከብልዎ ከሰንፍዎ ዝኽእሉ ንኩሉ ሰብ ኣይኮነን እዚኣቶም ከብልዎ ዝኽእሉ ክሕንክልዎ ዝኽእሉ በጀካ ነቲ እከይ ዝኣመሰለ ነቲ ድኹም ነቲ ጫፍ ዘሎ በቃ ንእሽተይ ነገር በቃ ዝደሊ ምኽንያት ኮይናቶ ንዕኡ ሰንከልከል ኢሉ ንክወድቕ ምእንታን ነዚኣቶም ዝኣመሰሉ ምእንታን ክቃለስዎም ኣለዉ። ካልኦም ኣጋንንቲ ብኸምኡ ኢኻ እቲ ሸር ተላዒሉ ትሪኦን ኢኻ ብፍፁም ኣብ ሕብረተሰብና ብዝያዳ እንድሕር ደኣ በጀካ ድኹማት ኣስላም ኮይኖም ወይ ድማ ዘየስላም ኣለዉ እንድሕር ኮይኖም ኣብቲ ከባቢ ጠይብ እቲ ሕማቕ እከይ ዝኣመሰለ ተግባራት ጠጠው ኣይብልን እዩ። መስተ ስተ በቃ እቲ ሕማቕ ነገራት ይግበር ከምኡ ኢሉ ይፍፀም ኣሎ። እዚታት ትሪኦ ኣለኻ ንስኻ። እቶም ሸይጣውንቲ ብምልኦም እንተ ደኣ ተኣሲሮም እንድሕር ኮይኖም ሪኻ ኣላ መብዛሕትኡ ካብ ከምዚታት ዝኣመሰለ ነገራት ደቂ ሰባት ተቆንጢቦም ምርኣኻ እዮም። ግን ደኣ ንምንታይ ደኣ እቲ እከይ ዝኣመሰለ ነገራት ይፍፀም ኣሎ ከምኡ ኢሉ ይቕፅል ኣሎ? ላኣኑ ኩሎም ኣይኮኑን እቶም ኣጋንንቲ ዝእሰሩ። እዚኣ ካብዚኣ ጀሚርና እታ ሕቶ ትመፅእ። ብዙሓት ሰባት ይብሉኻ ኣነ ወላ ኣብ ረመዳን እንከለኹ ኣለኹ ከምኡ ዝብልካ ኣደምሶን ወላ ኣብ ረመዳን ሓንቲ ለውጢ እንታይ ዝበሃል ኣይረኣኹን። ኣነ ኣብቲ እንታይ ዝበሃል ናተይ ኣብቲ ምልክታት ናተይ ዘሎ እቲ ሲምፕተምስ ንብሎ ወይ ድማ ኣዕራድ ናይ እንታይ ዝበሃል ዘሎ እቲ ናይ ስሕሪ ናይ ገለ ዘሎ ሲ ስብሓን እቲ ምልክታት እቲ ምንፍጥፋጥ እቲ ኣፍ ልቢ ምዕብስ ምባል ገለመታት እዚኢታት ጠጠው ዘይብል ብዙሓት ኣለዉ። ብዙሓት ሰባት ኣለዉ። ሓታ ኣብ ረመዳን ግደፎ ዶ ናይ ድሕሪ ረመዳን እንታይ ሕቶ ዘላ ሕጂ ሲ ረመዳን ውድእ ምስ ኣበለስ ጠይብ ኣብቲ ናይ ቅድሚ ረመዳን ዝነበርኩዎ ኣነ ብዙሕ እንታይ ዝበሃል ዝነበረ ንዓይ ዘድክመኒ ዝነበረ ገለመታት ኣብኡ ተመሊሰ። ጠይብ ኣብኡ ካይበፃሕና እንከለና ንብል ሓታ ኣብ ረመዳን ብዙሓት ሰባት ኣለዉ። ንምንታይ? ለኣኑ እንተ ደኣ ኣለዎ ኮይኑ እዚ ሰብ እዚ ጅኒ ምስኡ ስብሓን ኣብ ውሽጡ ኮይኑ ወይ ድማ ንዕኡ ኩሉ ግዜ ዝስዕቦ ገለ ኣሎ እንድሕር ኮይኑ ሲ ጠይብ ወላ ኣብ ረመዳን እውን እዚ ኣይገድፎን እዩ። ግን እዚ ንባዕሉ ምልክት እንታይ እዩ ዘርእየካ ዘሎ ማለት እዩ? እዚ ሰብ እዚ ክንድቲ ዝኣመሰለ ፃዕሪ ዝገብሮ ኣብ ረመዳን የለን። ብዙሕ ኣይተቐየርን እቲ እንታይ ዝበሃል እቲ ጠቢዓ ናቱ ወይ ድማ እቲ እንታይ ዝበሃል ናቱ እቲ ተግባራት ናቱ። እዚ ሰብ እዚ ምስቲ ፆም እንተ ደኣ ቁርኣን ምቕራእ ኸትማ ናይ እንታይ ዝበሃል ዝገብሮ ነገር ኣለዎ እንድሕር ኮይኑ ቁርኣን ይቐርእ እዩ። ጠይብ ክኸትሞ ነቲ ቁርኣን ሱረት ኣልበቀራ ኣይገድፋን እዩ። ጠይብ ሰለዋት ብለይቲ ቅያሙ ሌል እዚ እንተ ደኣ ተዓጢቑሉ ኣሎ ሰብ እዚ ኣይኮነን ዶ ብረመዳን ወላ ብወፃኢ ናይ ረመዳን ኣደምሶን እቲ ምስኡ ዘሎ ናይ መንፈሳዊ ዝኣመሰለ ሕማም እዚ ናይ ስሕሪ ናይ ዓይኒ ገለ ንብሎ ዘለና ናይ ግድን ክደክም እዩ። ናይ ረመዳን ስለ ዝኾነ ጥራይ ኣይኮነን። ወላ ብወፃኢ ናይ ረመዳን እዚኣተን ኣመል እዚኣተን ኣለዎ እንድሕር ኮይኑ ምስ ሰብዚ ሶኒ ሓሙስ ይፀውም፣ ቅያሙ ሌል ኣይገድፍን እዩ። ቅያሙ ሌል ናይ ግድን ኣይኮነን ንስኻ 20 ረክዓ ክትሰግድ ወላ 13 ረክዓ ክትሰግድ፣ ወላ ክልተ ረክዓ፣ ኣርባዕተ ረክዓ ግን ክትሰግደን እንከለኻ ንስኻ እዚኣተን ተዓጢቕካ ናተይ ኢልካ ንኽጠቕማኻ ምእንታን ብኢዝኒላህ ዓዘ ወጀል ንኣኺራኻ ቅድሚ ኩሉ ረብል ዓለሚን ስብሓነ ወተዓላ ናተን ኣጅሪ ኣዋህሊሉልካ ያኒ ክትጸንሕ ምእንታን፣ ምሽ ናይ ዓለማዊ ጠቕሚ ክትረኽብሎም ኢልካ ኣይኮንካ ነዚ ተግባራት እዚ ትገብሮ ዘለኻ። ጽቡቕ ተግባራት እዚ ናይ ኣኺራኻ ክጠቕመካ፣ ጀና ዘእትወካ፣ ረብል ዓለሚን ዘሐጉስ ዝኣመሰለ ተግባራት ትገብሮ ዘለኻ፣ ነዚ ይኹን እቲ ንያ ናትካ። ግን ብልዕሊኡ ድማ ምእንታን ረብል ዓለሚን ስብሓነ ወተዓላ መተንፈስ ክህበካ ካብዚ ንዓኻ ኣሕሚሙካ ዘሎ ወይ ንዓኻ ዝጎድኣካ ዘሎ ዝኣመሰለ ነገራት። ኦኬ፣ እዚ ዝኣመሰለ ወላ ኣብ ወጻኢ ናይ ረመዳን ዝገብር ሰብሲ ስብሓንላህ እቲ ኩነታት ናቱ እንዳሓሸ ንሱ ንባዕሉ ክቋጻጸሮ ዝኽእል፣ ምሽ እቲ ሕማም ናቱ ንዑ ዝቋጻጸሮ፣ እሱ ንዑ ነቲ ኩነታት ናቱ ዝቋጻጸሮ ዝኣመሰለ ዝኾነ ሰብ ክኸውን እዩ። ማዕረ ኣለካ እዋን ኣደምሱ፣ ወላሂ ሰባት ኣለዉ ብለካ፣ ኣነ ረብል ዓለሚን ስብሓነ ወተዓላ እዚ ሕማም እዚ ረብል ዓለሚን ኣውሪዱለይ ዘሎ ንዓይ ወይ ድማ ረብል ዓለሚን ሂቡኒ ዘሎ ሲ ከልዕሎ ይደሊኒ፣ ከልዕለለይ ረብል ዓለሚን ኣይደልን። ንምንታይ ማለት ብሰንኪአን ረኺበዮ ዘለኹ ኣነ መቐረት ናይ ኢማን፣ ብሰንኪአን እቲ ቅርበት ናብ ረብል ዓለሚን ስብሓነ ወተዓላ ረኺበዮ ዘለኹ ሲ እዚ ይበልጸኒ። ኣነ ኣክንዲ እዘን ሕማም እዚኣተን ከይደ እንተ ደኣ ጽባሕ ንግሆ እዘን ሕማም እዚኣተን ከይደናለይ ተቐንጢጡ ከይዱ እንተ ደኣ ኣነ ስብሓንላህ ከምቲ ካልእ ሰብ ኮይነ ሕማም ዘይብሉ ብዙሕ ኣይግደሰሎ ነቲ ዒባዳ ናተይ ኣክንዲ ከምኣቶም ዝኸውን ኣነ ወላሂ እዚኣተን ዝበልጻኒ ዝብለሉ ደረጃ እውን ክበጽሕ ይኽእል እዩ እቲ ወዲ ሰብ። እቲ ኒቕማ፣ እቲ ሕማም፣ እቲ በላእ ናብ ምንታይ ተለዊጡ፣ ናብ ምንታይ ተቐይሩ ማለት እዩ? ናብ ኒዕማ። እዚ ሰብ እዚ ከስተማቕሮ ጀሚሩ። እቲ ብሰንኪ ናይዚ ሕማም እዚ ኣምጺእዎ ዘሎ ጠይብ ጽቡቕ ተግባራት ረብል ዓለሚን ዘሐጉስ እሞ ናቱ ጽልዋ ኣብ ህይወቱ ክሪኦ ምስ ጀመረ እዚ ሰብ እዚ ዘስተማቕሮ እቲ ሓላዋ ናይቲ ኢማን፣ እቲ መቐረት ናይቲ ኢማን እቲ ይብለካ፣ ወላሂ ልዓዚም ኣነ ረብል ዓለሚን ስብሓነ ወተዓላ እዛ ኩነታት እዚኣ ዘለኽዎ ኣነ ክቕይራ እውን ኣይድሊኒ፣ ለኣኑ ብሰንኪ ኣየ ኣብዚ ዝኣመሰለ ደረጃ ናይ ኢማን በጺሐ ዘለኹ ኣነ። ስለዚ ኣክንዲ ንዓይ ትኸፍኣኒን ንዓይ ትጎድኣኒን ትጠቕመኒ ኮይናትኒ ኣላ። ብኸምኡ ኣደምሶን ኣለዉ ሰባት ሓታ ኣብ ረመዳን እንከለዉ እውን ዘይቅየር እቲ ናቶም እንታይ ዝበሃል ኣለዉ። ንምንታይ ማለት ለኣኑ ንሱ ሓንቲ ተቕይር ኣይረኣየን ኣብቲ እንታይ ዝበሃል ናቱ፣ ኣብቲ ህይወት ናቱ። ረመዳን ኣትዩ ወጾም ኣሎ ብቐትሪ፣ ግን እቲ ጾም እኮ ናይ ተግባር ጥራይ ኣይኮነን ኣደምሶን። ኣነ ነታ ንእሽቶ እኮ ናተይ ጠይብ ሙሉእ መዓልቲ ያዕኒ ባዶ ሓንቲ ከየእተኹላ ውዕል ኣለኹ። ጠይብ ጸሚኤ ውዕል ኣለኹ፣ ጠምየ ውዕል ኣለኹ። ግን ደኣ ኸኒ እዚ ጽምኣትን እዚ ጥሜት እዚ ሲ ጠይብ ከም ዒባዳ ናብ ረብል ዓለሚን ዘቕርብ ዝኣመሰለ ያዕኒ ንያ ስለ ኣነ ዘየርኣኹ ናብዚ እቲ ተግባር ናተይ ጠይብ ባዶ ብዘይ ሓደ ጥቕምን ብዘይ ሓደ ሕክማ ብዘይ ሓደ እንታይ ዝበሃል ኮይኑ ማለት እዩ፣ ብዘይ ሓደ ፍረ ይኸውን ኣሎ ማለት እዩ። ጸይመ ውዕል ጠይብ ጠሜን ጸሚኤን ብለይቲ ጠይብ ኣብ ቴሌቪዝዮን ዶ ኣብ ገለ መልታት ዶ ገለ መልታት ከምኡ ኢለ ያዕኒ መሲ እንታይ ጌርካ እሞ እቲ ረመዳን እንታይ ዝኣመሰለ ለውጢ ገይርልካ ንዓኻ ኣብዚ ረመዳን እዚ? ወላ ሓንቲ። እሞ እቲ ረመዳን ሲ ነቲ ኩነታት ናትካ ቀይረልካ ዲኻ ትጽበ ነርካ? ኣይቅይሮን እዩ። ከምኣ ኢሉ ኣሎ ሰብ እዚ። ሓተ ብረመዳን ይቕንዞ፣ ሓተ ብረመዳን ኤህ ይብል፣ ሓንቲ ተቕይር ኣይበለን። ከምታ ዝኣተዋ ከምታ ዝወፅኣ። ግን ብዙሓት ሰባት ኣለዉ ለካ ኣብ ረመዳን ኣነ ኣልሓምዱሊላህ ጽቡቕ እንታይ ዝበሃል ቀንየ። ዳሕራይ ድሕሪ ረመዳን ተቐይርኒ። እቲ ናይ ቅድሚ ሕጂ ረመዳን ዝነበረስ በቃ ኩሉ ክለዓል ጀሚሩ። ሕጂ ሕቶ ኣላ ኣብዚኣ፣ ቀላል ሕቶ ትሓቱ። እንታይ ኢኻ ንስኻ ኣብ ረመዳን ትገብሮ ዝነበርካ ረመዳን ምስ ተወደአ ዘይትገብሮ ዘለኻ? እንታይ ኢኻ ጠጠው ኣቢልካዮ ዘለኻ ብሰንኪኡ ዝመፀ? ላ እሞ እቲ ሸይጣን እኮ ንዓይ ዘብል ዝጎድኣኒ ዝነበረ ዝሃስየኒ ዝነበረ እሱ ካይከውን ተመሊሱ። ሙምክን ኣይከደን ኣሳሰን ያኒ። ግን ንስኻ ደኣልካ ትቋፀፀሮ ዝነበረ ደኣልካ ጠይብ ኣቢልካዮ ጨቢጥካዮ ነርካ ብረመዳን በቲ ተግባራት ትገብሮ ዝነበርካ። እሞ እዘን ተግባራት እዚኣተን ጠጠው ስለ ዘበልካየን ብኸምኡ ድማ እዚ ክፍነው ጀሚሩ፣ ሓይሎ ክረክብ ጀሚሩ፣ ንዓኻ እምበኣርከስ ክስልበጠካ ጀሚሩ ማለት እዩ። እዚ ዝኣመሰሉ ሕቶታት ኣነሲ ኣብ ረመዳን ከመይ ነይረ? ጠይብ እሞ ኣለልዩ ሓደ ነገራት ዝገብሮ ዝነበርኩ ረመዳን ዘይገብሮ ዘለኹ ሕጂ። ሃል ኣብ ረመዳን ሲ ፍዕለን እዚ ነገር እዚ ኸይድለይ ነይሩ እሞ ድሕሪ ረመዳን ያኒ ተመሊሱ? ለኣኑ ኣብ ስውነት ናይ ወዲ ሰብ ዘሎ ግን ጅኒ ኣደምሶን ንመብዛሕትኡ ሰብ እንታይ ይመስለካ? እንታይ ይመስሎም? ኣብ ረመዳን እቱ ክብል እንከሎ ጽባሕ ረመዳን ኢሉ ምስ ተኣወጀ ገዲፉ ንኸይድ። እሞ ከመይ ገይሩ ደኣ ተመሊሱ? እንታይ መሊስዎ? ንምንታይ ገዲፉካ ንዓኻ? እንታይ ዘፈራርሖ ነይሩ ንሱ ኣብ ረመዳን? ዘፈራርሖ ወይ ድማ እንታይ እዩ ኸ ንዕኡስ ጎዲእዎ ሃስይዎ ኣብ ስውነትካ ከምታ ዝነበረ ናይ ቅድሚ ሕጂ ጠይብ ተፀሚሙ ንኻይፀንሕ ዝደፋፍኦ እንታይ እዩ? እንታይ እዩ? እዚኣ ሕቶ እዚኣ ዓባይ ሕቶ እያ። እንታይ እያ ዝገብሮ ነይሩ? እሞ ንዓኻ ግደፎ ነቲ ካልእ ሰብ እንተ ደኣ ድሕሪ ሮመዳን እኹል እዩ። ጠይብ ሰለስተ መዓልቲ ብወርሒ ክፀውም፣ ሶኒን ሓሙስን ክፀውም ተወሳኺ ገለ እንድሕር ደኣ ኢልናዮሲ ንዓኻ ዝኣመሰል ከምኡ ንክብለካ ኣይንኽእልን ኢና። እንተ ደኣ ንዓኻ ጠይብ ብሰንኪ ናይቲ ተግባራት ትገብሮ ዝነበርካ ኣብ ሮመዳን ኣሕውዩካ ነይሩ፣ ደሓን ኢኻ ቀኒኻ፣ ጠይብ ብሰላም ስብሓንላህ ትነብር ነርካ ንስኻ ብሰላም ኢኻ ቀኒኻ ኣብቲ ሮመዳን ንዓኻ ዝኣመሰለ ንምዕደካ ክትገብሮ ዝግባኣካ ዝቐረበ ምስቲ ተግባራት ናይ ሮመዳን ትገብሮ ዝነበርካ። ጾም እንተኮይኑ ጾም እንድሕር ንዓኻ ፈውስኻ እንድሕር ኮይኑ ሓታ ሓደ ሰብ ክምዕደካ ከማን ኣይድልየካን እዩ። ፈሊጥካ ኣለኻ እታ ፈውሲ ናትካ። እሞ እዚ ጾም እንድሕር ደኣ ነዊሕ እንድሕር ደኣ ቀጺሉ ንቁሩብ ትለይ ኣዋርሕ ኣድኪምዎ ነቲ ዝግ ኢሉ ዝነበረ ኣብ ሮመዳን ኣድኪምዎ ተቐንጢጡ ክኸይድ ይበሃል እንድሕር ኮይኑ ቀጽል። ሓታ ከማን ንስኻስ ማዕዳ ከማን ኣይድልየካን ኣብዚ ፈሊጥካያ ኣለኻ። ከምታ ዝበሎ ንሓደ ረሱሉላሂ ሰለላሁ ዐለይሂ ወሰለም ንሓደ ካብቶም ሰሓባ ጠይብ ብዛዕባ ናይ ሓንቲ ነገር ይዛረቡ ነይሮም ኢሎሞ ረሱሉላሂ ሰለላሁ ዐለይሂ ወሰለም ዓሊምተ ፈልዘም ፈሊጥካያ ኣለኻ ምሽ እታ ጉዳይ እቲኣ ተራእያትካ ኣላ እወ ኸላስ ቀጥ ኣቢልካ በል ሓዛ ኢኻ። ነዚ ድማኒ ወይ ድማ ነዛ ሓፍትና ኣብ ሮመዳን ከለኻ ሒሹካ ነይሩ ደሓን ቀኒኻ እወ እሞ ቀጽሎ እቲ ተግባር እቲ መዓልቲ መዓልቲ ኣይኮንካን ጾም ዝበሃል ለኣኑ እዚ ኺላፍ ሱነት ረሱሉላሂ ሰለላሁ ዐለይሂ ወሰለም። ግን ደኣ ኸኒ ወላ ሓንቲ መዓልቲ ጸቂጥካ ካልኣይቲ ወይ ድማ ሰለስተ መዓልቲ ኣብ ወርሒ ሰሙናዊ ድማ ሶኒን ሓሙስን ቀጥ ኣቢልካ ሓዘን ኢኻ። እዚኣተን ዘድክምኦ እንድሕር ኮይነን ነቲ ናትካ ዘሎ ሕማም ወይ ድማ ነቲ ጥቂዕካ ዘሎ ንዓኻ ኩነታት ቁርኣን ምቕራእ ጠይብ ከምኡ ድማ እቲ ቅያሙ ሌል እዚኣተን ኣይትግደፈን። ኣብ ልዕሊኡ ድማ ዚክሩላህ ዓዘ ወጀል ማለት እቲ መልሓስካ ኣብ ፅቡቕ ንዓኻ ትጠቕመካ ጥራይ ተጠቐመሉ እምበረይ ነቲ መልሓስካ ካብ ዝኾነ ነገር ናይ ሕሜታን ናይ ገልመታት ቅንጥቦ ወይ ድማ እለዮ። ኢንሻኣላህ ተዓላ እቲ ኩነታት ናትካ ናብ ዝበለፀ ናብ ዝፀበቐ እንዳኸደ ክኸይድ ኢንሻኣላህ ብኢዝኒላህ ዓዘ ወጀል። ስለዚ ኣቡ ሓኒፋ መብዛሕትኡ ግዜስ እቲ ዝምለሶም ዘሎ ሰባት ከምዚታት እንደገና ዝመፆም ወይ ዘበርትዖም ዘሎ ተቕሲር እውን ካብኣቶም ኣሎ ማለት እዩ። ዝገድፍዎ ነገራት ኣሎ ማለት እዩ ክንብል ንኽእል ዶ? ወይሲ ሃል ወይ ከዓ ተጅዲድ ስሕር ገለመታት ገይሮምሎም ክኸውን ይኽእል እዩ። ከኣኑ ከምቲ እቲ ሸይጣን ሲ ይፅበይ ነይሩ እዛ ረመዳን መዓስ እያ ትወፅእ ኢሉ እሞ ሽዑ ደቦላ ዝመፆም ኮይኑ እዮም ዝስምዖም ማለት እዩ። ሕጂ እቲ ቀንዲ ስኒ ተቕሲር ካብቲ ሰብ እውን ንባዕሉ ኣብቲ ድሕሪ ረመዳን የተካሰል እቲ ኣብ ረመዳን ዝገብሮ ዝነበረ ጥራሕ ደይኮነ ብድሕሪ ረመዳን ዘሎ ቁሩብ ኢማንያት ስለ ዘሎ ብዙሕ ነገር ሸለል ኢሉ ሪኦ ማለት እዩ። ስለዚ ሓደ እቲ ዓብዪ ነገር ሲ ናቱ ድኽመት እውን ኣሎ ማለት እዩ። እዚ ከም ተረዳእኒ። ኩሉ ግዜ ጠይብ ኣደምሶን እቲ ጠቢዓ ናይቲ ወዲ ሰብ ንኻልኦት ክኸስስ ትቐሎ ወይ ድማ ንኻልእ ነገራት ነታ ነፍሱ ኩሉ ግዜ ምሽ ኣለካ። ለኣኑ ነታ ነፍሱ እንድሕር ደኣ ንሱ ኣብዛ ሙዓደላ እዚኣ ኣብዛ ኢኩዌሽን እዚኣ ከእትዋ እንድሕር ኮይኑ ክትጎድኦ እያ ክትሃስዮ እያ። ንበሎ ሕጂ ክገልፃ እዛ ነገር እዚኣ ሕጂ ቀሊል ኮኑ ንዑ ንኻልኦት ንሱ ክኸስስ ካልኦት እንዲዮም ሓሲዶምኒ ካልኦት እንዲዮም ንዓይ በቃ ኸይር ኣይደልዩሉን እዮም ኸይር ነገር። ካልኦት እንዲዮም እወኒ ኩሉ ቀላል እያ ነቶም ካልኦት ንስኻ ነታ ነፍስኻ ክትከሳ ግን እዚ ዝኸበደ እዩ። ወመብዛሕቱ ድማኒ ጠይብ እቲ ሓቂ ኣበይ እዩ ዘሎ ማለት እዩ ኣብታ ነፍስኻ። ጠይብ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ጠይብ ማ ሚን በላእ ኢላ ቢዘንብ ወላ የርፋዕሁ ኢላ ቢተውባ። ዝኾነ በላእ ዝኾነ ጎዳኢ ዝኣመሰለ ነገራት ከቢድ ዝኣመሰለ ነገራት ኣብ ህይወት ናይ ወዲ ሰብ ዝረኣይ መብዛሕቱ ኩሉ ተዘይኮይኑ ኣደምሶን መብዛሕቱ ብሰንኪ ናይ ዘንቢ ናይ ወዲ ሰብ እዩ። ረብል ዓለሚን ስብሓነ ወተዓላ ድማ ብዘይ ተውባ ናይ ሰብ እዚ ኣይልዕሎን እዩ። ፈንስኻ ሕጂ ቀላል እያ፣ ካልእ እንድዩ፣ ካልእ ነገራት ኮ እዩ። ኣነ እዛ ነገር እዚኣ ትትለዓለለይሲ ዝበለፅኩ ሰብ ምኾንኩ ነይረ፣ ዝያዳ ተዓወትኩ ሰብ ምኾንኩ፣ ኣበይ ምበፃሕኩ፣ እዚ እንድዩ፣ እዚ እኮ እዩ ዕንቅፋት፣ እዚ ብሰንኪ ናይዚ፣ እዚ ቀሊል እዩ። ግን ንስኻ ሕጂ ነታ ነፍስኻ ንስኻ ኢልካ ብሰንኪ ድኽመተይ እኮ እዩ፣ ብሰንኪ ስብሓንላህ ስንፈት ናተይ እኮ እዩ፣ ብሰንኪ ናይ ትህኪት ናተይ እኮ እዩ ኢልካ ነታ ነፍስኻ ክትከሳ እንድሕር ኮንካ እቲ ተቕይር እቲ ለውጢ ጠይብ ክረኣይ ቀሊል ክኸውን ኣሎ ማለት እዩ። ሊኣኑ እስኻ ካብ ኮንካ ዘለኻ እቲ ዕንቅፋት ነታ ነፍስኻ ክትእርም ኣለካ፣ ነታ ነፍስኻ ክትብል ኣለካ፣ ክትተኻኽል ኣለካ። ከምቲ ዝበለና ረብል ዓለሚን ስብሓነ ወተዓላ፣ ከምቲ ጠብዓን لا يغير الله ما بقوم حتى يغيروا ما بأنفسهم። ረብል ዓለሚን ስብሓነ ወተዓላ ብለና እዞም ሰባት እዚኣቶም ሲ ነቲ ጠባያቶም ነቲ ተግባራቶምን ነቲ ካይዳ ናቶም እዚኣቶም ሰባት እዚኣቶም ካይኣረሙ ካይቀየርዎ እቲ ኩነታታቶም ረብል ዓለሚን ስብሓነ ወተዓላ ኣይቅይሮን እዩ። እዚኣ ብዘይ እንታይ እዩ ዝበሃል ማለት እያ፣ ብዘይ ምግናን መብዛሕቱ ብሰንክና እዩ። ሓታ ካልኦት ሰባት ኣለዉ እንድሕር ኮይኖም ኣደምሶን ወላሂ እስኻ እንተ ደኣ ኣብ መንጎኻን ኣብ መንጎ ረብል ዓለሚን ስብሓነ ወተዓላ እቲ ኩነታት ናትካ እንድሕር ደኣ ኣቢልካዮ ኣመዓራሪኻዮ ኣለኻ እንድሕር ኮይንካ ረብል ዓለሚን ስብሓነ ወተዓላ ማንም ዲል ነዞም ሰባት እዚኣቶም ኣይህቦምን እዩ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ ኣብቲ ዱዓ ናቱ መዓልታዊ ክገብሮ ዝግብኦ እቲ እስላማይ ጠይብ ንግሆ ምስ ነገሀት ድሕሪ ሰላት ልፈጅር ሰለስተ ግዜ መዓልቲ ትብል እንድሕር ኮንካ ማለት ናይ ቀትሪ ወይ ድማ ናይ ንግሆ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ሰለስተ ግዜ እንድሕር ደኣ ንስኻ እዛ ዱዓ እዚኣ ትደጋግማ እንድሕር ኮንካ أنت في حفظ الله، أنت في رعاية الله። እስኻ እኮ ረብል ዓለሚን ስብሓነ ወተዓላ ምሽ መወከል ገይሩልካ መላኢካ ንዓኻ ዝሓፍዞኻ፣ ላ ላ ላ ላ፣ እስኻ ነዚታት ኩሉ ተሰጊርካዮ ኣበይ ኣቲኻ ኣለኻ? ረብል ዓለሚን ባዕሉ ክሕልወካ እዩ። ጠይብ ባዕሉ ረብል ዓለሚን ስብሓነ ወተዓላ ክሕልወካ እዩ። ምሸት ኮይና ድሕሪ እንታይ ዝበሃል ፀሓይ ዓሪባ እዘን እንታይ ዝበሃል እዚኣ ወይ ድማ ቀቅድሚ ፀሓይ ምዕራባ እዛ ዱዓ እዚኣ መሊስካ ትደጋግማ። ትወፅእ እንከለኻ ንስኻ ካብ ገዛኻ ኢሎምኻ ሰይድና ሙሓመድ ሰለላሁ ዐለይሂ ወሰለም بسم الله توكلت على الله ولا حول ولا قوة إلا بالله ኢልካ እንድሕር ደኣ ትወፅእ ኣለኻ እንድሕር ኮንካ لا يزال عليك من الله حافظ። ረብል ዓለሚን ስብሓነ ወተዓላ ንዓኻ ዝሓፍዙኻ፣ ንዓኻ ዝከናኸኑልካ፣ ንዓኻ ዝሕልዉኻ ጠይብ መላኢካ ረብል ዓለሚን ስብሓነ ወተዓላ ገይሩልካ ኣሎ። ዕድል ኣይረክብን እዩ እቲ ብደገ መፂኡ ንዓኻ ጎድኣካን ክሃስየካን ደሊ ዘሎ ሰብ። ምሽ ደጋጊሙ ዶ ነቲ ስሕሪ መሊሶም ደጋግሞ እንሻላ ተዓላ 100 ግዜ ነዚ ነገር እዚ ደጋግሞ ጠይብ ዕድል ኣይረኽቦን እዮም፣ የብሎምን። ከምኡ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ሱረት ኣልበቀራ ሰብ ሰንብረ ዝቐርኣ እንድሕር ኮይኑ ጠይብ እቶም ሸይጣውንቲ ነዚ ገዛ እዚ ክኣትዎ ኣይክእሉን እዮም። ግደፎ ዶ ናይ ስሕሪ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም أخذها بركة وتركها حسرة ولا تستطيعها البطلة። ጠይብ እቲ ዝዓበየ ሳሕር ዝዓበየ ጠይብ ከምዚ ኸማን የለን ዝበሃል በዓል ተመክሮ ስሕር ወዲ ስሕር ዝገብር ወላሂ ንዓኻ ክትንክፈካ ኣይክእልን እዩ። እስኻ ካብቶም ኢምፖሲብል እዚ ሰብ እዚ ኣርሕቑለይ ክገብረሉ ይደሊን እየ ንምንታይ ለኣኑ ኣይከኣልን እዩ ክብሎም ዝኽእል ወይ ድማ ዝብሎም ሰባት ክትከውን ኢኻ ንስኻ ማለት እዩ። እሞ መን ደኣሉ ዘምፅኦ ዘሎ ነዚ ነገር እዚ? ንስኻ። ንምንታይ ኢላ እቲ ክማላእ ዝግብኦ ስለ ዘይተማልእ ዘለኻ ንስኻ ነዚታት ኩሉ ገዲፍካ። ጠይብ እቲ ወዲ ሰብ ኣቋራጭ እንዲደሊ እንታይ ደኣ እሞ ረመዳን ኣትዩ ድሕሪ ረመዳን እኮ ኣነ ክሕሸኒ እዩ ዝግብኦ ነይሩ ገለመታት እሞ ረመዳን ተወዲኡ እንድሕር ደኣ ንስኻ ኣብቲ ዝነበርካዮ ተመሊስካ ኣብቲ ትህኪት ናትካ ኣብቲ ሸለልትነት ብዙሕ ነገራት ሸለል ትብሎ ኣለኻ እንድሕር ኮንካ እስኻ ጠይብ ኣይትግደሰሉን ኣለኻ ነቲ ኩነታት ናትካ ኣይትግደሰሉን ኣለኻ። ክጥርዕ ወይ ድማ ሰባት ወይ መስኪናይ ገለመታት ክብሉኻ ዝቐሊል እዩ። ግን ክቕየር እዚ ነገር እዚ በጀካ ብድኽመትን በጀካ ብፃዕርን በጀካ ብጅሁድ ተዘይኮይኑ ስለ ዘይቅየር ንስኻ ኣብዚ ብዙሕ ፃዕሪ ኣይትርእይን ኣለኻ ማለት እዩ። እቲ ቀዳማይ ነገር ሃሰስ ክንብሎ ዝግብኣና እንታይ ኣነሲ ጠይብ እንታይ ዝኣመሰለ ጉድለት ዝምፃእኩ ኣለኹ እዩ። ንምንታይ ደኣ ኣነ ኣብዚ ነዛ ነብሰይ እዚ ኣብዚ ብፅሕያ ንምንታይ ዕድል ሂበዮም ዘለኹ ንምንታይ ደኣ ኣነ ጠይብ መስኪን ኮይንካ መስኪን ኮይንኪ ጠይብ ሓወይን ሓፍተይን ብጣዕሚ ኢና ንግደስ ግን ኣብቲ ናይ ማዕዳ ገለመታት ክኸውን እንከሎ ቁርትለይ እንዲኻ ነቲ ሰብ ትርር ትብሎ ክበራበር ምእንታን ንምንታይ ደኣ ኣልካ ንስኻን ንስኽን ምኽንያት ትህቦም ዘለኻ ነዚኣቶም ምኽንያት ትህቦም ዘለኻ ነቲ ሕማም ንክምለስ ንምንታይ ማለት? ጠይብ ፈበኣና ንጀምር በቲ ነፍስና ንጀምር። ጠይብ ፈቲ ለውጥን እቲ ተቕይርን ኩሉ ግዜ እንታይ እዩ ዘድልዮ ማለት እዩ? ቃልሲ። ጠይብ ፃዕሪ። ብዘይ ፃዕርን ብዘይ ቃልሲ ዝመፅእ ነገር ካብቲ ለውጥን ካብቲ ተቕይር ንሕና ደልዮ ዘለና ስለ ዘይርከብ ናይ ግድን እዚ ነገር እዚ ክንጥንቀቐሉ ኣለና። ባረከላ ፊክ ሸኽ ኣቡ ሓኒፋ። እሞ ከም እታ ግዜ ትኸይድ ስለ ዘላ ምናልባት ሓፈሻዊ ዝኾነ ክገብርዎ ዘለዎም ነገራት እንታይ እዩ? ከም ምኽሪ ንኽትቦም። ኩሉ ግዜ እታ ቀዳመይቲ እንታይ ዝበሃል፣ እታ ቀዳመይቲ ነጥቢ ንኩላትና ነው። ኣብ ከምዚ እንታይ ዝበሃል ኣትዩ ዘሎ፣ እዚ ዘይኣተው ዘሎ ከም እስላማይ መጠን ሎማዓንቲ ካብ ትማሊ ዝበለፀት ክትከውን ክንፅዕር ኣለና። ፅባሕና ድማ ካብዛ ሎማዓንቲ ንሕና ዘለናያ ዝበለፀት ናብ ረብል ዓለሚን ስብሓነ ወተዓላ መዓልቲ መዓልቲ እንዳቀረብና ክንከይድ ኣለና እምበሪ ኣብተ ዘለናያ ስቁልና ንሕና እቲ ስጉምትና ክንደጋግሞ እዚ እንታይ ዝበሃል ኣይኮነን፣ ስራሕ ናይ ለበማት ኣይኮነን። ስለዚ ሲ እቲ ቀንዲ ሓፈሻዊ ዘሎ ነገር ክንጥንቀቀሉ ዝግብኣና ሲ ስብሓንላህ ላቡደ ኣን የኩነ የውሙና ኸይሩ ምን ኣምሲና ወገዱና ኸይሩ ምን የውሚና። ሎማዓንቲ ካብ ትማሊ ዝበለፀት፣ ፅባሕ ካብ ሎማዓንቲ ዝበለፀት ንሕና ክኾነልና ናይ ግድን እንሻላ ተዓላ ኩሉ ግዜ ክንፅዕር ኣለና። ካልኣይ ድማ ቁርኣን፣ ቁርኣን ህይወት ናይ ወዲ ሰብ ብርሃን፣ እቲ ስብሓንላህ ሂዳያ፣ እቲ ጥዕና፣ እቲ ኩሉ ኣብ ቁርኣን ስለ ዘሎ ካብ ቁርኣን ንሕና ክንፍለ የብልናን ብኢዝኒላህ ዓዘ ወጀል። እዚኣ ሓንቲ ካብተን ዓበይቲ ደርሲ ዝወስዳ ሓደ ወዲ ሰብ ካብ ረመዳን ውፅእ ክብል እንከሎ ሲ ስብሓንላህ ቁርኣን ረመዳን ወርሒ ናይ ቁርኣን ስለ ዝኾነ መብዛሕትና ቁርኣን እንዳቀራእና ስለ ዝቐነና ብኢዝኒላህ ዓዘ ወጀል እዚ ነገር እዚ ጠጠው ክነብሎ የብልናን። ከምኡ ድማ እቲ ዱዓ፣ ዱዓ እቲ ረመዳን ድማ ሓደ ካብቲ ዝበለፀ ነገራት ስብሓንላህ ንዓና ህይወትና ስብሓንላህ ዘበለልና ዘፀባበቐልና ዝነበረ፣ ከምኡ ድማ እቲ ሕማምና ስብሓንላህ ዝጊሉ ዝነበረ፣ እቲ ራብሻ ናይ ስቁልካ ናይ ሸቕላ ገልመታት ዘሎ ዝጊሉ ዝነበረ ወይ ድማ ዝግ ዘበሎ ኣብ ረመዳን እንታይ ኢዳ እንድሕር ደኣ ተባሂሉ ከይስተባህልና እቲ ዱዓ ንገብሮ ዝነበርና ቅድሚ ኢፍጣር፣ ኣብ ተራዊሕ፣ ኣብ ፂምና እንከለና እዚ ዱዓ እዚ ዝደጋገም ዝነበረ እዚ ጠጠው ክነብሎ የብልናን ብኢዝኒላህ ዓዘ ወጀል ወላ ወፃእ ካብ ረመዳን። ለኣኑ እዚ ብዙሕ ጠቕሚ ዘለዎ ኣብ ካልእ ዘይርከብ ስለ ዝኾነ ብኢዝኒላህ ዓዘ ወጀል። እንሻላ ፈቂራኣት ልቁርኣን፣ ቅያሙ ሌይል፣ ዱዓ፣ ጾም ናይ እንታይ ዝበሃል ናይ ሶኒን ሓሙስን፣ ከምኡ ድማ መበል 13፣ 14፣ 15 ዘለዎ መዓልትታት ኣብ ማእከል ወርሒ ኣብቲ ናይ እስላማዊ ዘሎ ካለንደር ማለት እዩ። እዚኣተን ድማ ኩሉ ግዜ እንሻላ ተዓላ ብኢዝኒላህ ክንጾመን ካብቲ ዝበለፀ ነገራት እንሻላ ተዓላ ካብ ከምዚ ዝኣመሰለ ናይ ኣጋንንቲ ዘሎ ገልመታት ናይ ዓይኒ ሰብ ገልመታት ዘርሕቀና ስለ ዝኾነ እንሻላ ተዓላ እዚ ቀጥ ኣቢልና ክንሕዞ ኣለና ብኢዝኒላህ ዓዘ ወጀል ንኩላትና። ባረከላ ፊክ ሸኽ ኣቡ ሓኒፋ። እንሻኣላህ ዝመፅእ ዘሎ ሰሙን እውን ዝተፈላለዩ ሕቶታት ክህልወና ክእል እዩ። ከምኡ እውን ስሩዕ መደብና ኣለና ማለት እዩ። ሶ ብጣዕሚ ኢና ነመስግነካ ሸኽ ኣቡ ሓኒፋ፣ እንኳዕ ደሓን መጻኻ። ዒድ ሙባረክ ንብለካ። ባሽኮቲ ገለ ኣይቀረብናልካን እምበረ ብማዕዶ ኮይኑ። ባረከላ ፊክ፣ ሓያከላ። ኣላ ይሰልመክ። ከምኡ እውን ኩላትኩም ኣብዚ ትከታተሉና ዘለኹም ሰላም ንብለኩም፣ እንኳዕ ደሓን መጻኹም ንብለኩም። እንሻኣላህ ድማ ዝመፅእ ዘሎ ሰሉስ ተኸታተሉና። በዚ ናይ ሎሚ መዓልቲ ወዲእና ኣለና። ኣሰላሙ ዓለይኩም ወረሕመቱላሂ ወበረካቱ።